ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀትሪ 17 ሕዳር ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ምክትታልኩም ንዕድም። ዜና ዘቕርበልኩም ኣማኑኤል ኣልኣዛር እየ። ፈለማ ኣርእስታቱ። ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀትሪ 17 ሕዳር ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ምክትታልኩም ንዕድም። ዜና ዘቕርበልኩም ኣማኑኤል ኣልኣዛር እየ። ፈለማ ኣርእስታቱ። ሚኒስትር ሕርሻ ኣቶ ኣረፋይነ በርሀ፣ ሚኒስትር መሬት፣ ማይን ኣከባብን ኣቶ ተስፋይ ገብረስላሴን ኣብ ዝተፈላለዩ ከባቢታት ንኡስ ዞባ ሓመልማሎ ንዝተዋረዱ ልምዓታዊ ፕሮጀክትታት መሪቖም። እቲ ብ15 ሕዳር ዝተመረቐ ፕሮጀክትታት ዲጋ ባሸሪ ብፀሓያዊ ጸዓት ዝሰርሕ ስርዓተ ቀረብ ማይ፣ ዲጋ ምራድ ከምኡ እውን ዲጋ ምምሻን መባእታ ቤት ትምህርቲ ዓዲኣሎን የጠቓልል። ኣብ ስነ ስርዓት ኣመሓዳሪ ንኡስ ዞባ ሓመልማሎ ኣቶ ያዕቆብ እድሪስ ኣብ ዘስምዖ ቃል፣ ንኣገዳስነት ናይቲ ፕሮጀክት ኣብ ምዕባለ እቲ ከባብን ምምሕያሽ መነባብሮ ዜጋታትን ብምጥቃስ፣ ነበርቲ ብውሕሉል ኣገባብ ክጥቀምሉ ኣዘኻኺሩ። ካብ ጎቦታት ላምባ፣ ሊበና፣ ሑጉምን ኣፍጭሮን ዝወርድ ውሕጅ ዝውህለላ ዲጋ ባሸሪ ኣስታት 6.5 ሚልዮን ናቕፋ ወጻኢታት ከም ዝተገበረላ ነቲ ስራሕ ዝተኸታተለ ኢንጂነር ኣደም ሙሳ ሓቢሩ። ፕሮጀክት ማይ ዲጋ ምራድ ድማ ዳስካ፣ ምዝርጋሕ መስመራት፣ ምስራሕ መከራኸርን መዐደሊ ነቑጣታት ከምኡ እውን ንምቕራብ ጸሓያዊ ጸዓት ዘጠቓለለ ኮይኑ፣ ልዕሊ 3 ሚልዮን ናቕፋ ከም ዝወደአ ካብቲ ክፍሊ ህንጻዊ ልምዓት ምምሕዳር ዞባ ዓንሰባ ተሓጋጋዚ ኢንጂነር ኣቶ መሓሪ ኣፍሊጡ። ብዘይካዚ ኣብ ኣደርበብን ኣብ መንደፈራ ንልምዓት ዓሳ ኣብ ጥዑም ማይን ኣገዳስነቱ ኣብ ምርግጋጽ ውሕስነት መግብን ዝምልከት ኣስተምህሮ ብ14 ሕዳር ተዋሂቡ። ኣብቲ ካብ ዝተፈላለየ ከባቢታት ደቡብ ዝመጹ ሓለፍቲ ክፍልታት ምምሕዳር ዞባ ደቡብ ከምኡ እውን ወከልቲ ምምሕዳርን ሚኒስትሪ ሕርሻን ዝተሳተፍዎ ኣስተምህሮ፣ ተኽእሎ ልምዓት ዓሳ ኣብ ጥዑም ማይን ኣተገባብርኡን፣ ሜላታት ምፍራይ ዓሳ ኣብ ዲጋታት፣ ዓይነትን ብዝሕን ኣብ ጥዑም ማይ ክፈርዩ ዝኽእሉ ዓሳታት፣ ንምህርቲ ዓሳ ጥዑም ማይ ዝጸልዉ ረቋሒታት ኣብ ዝብሉ ዛዕባታት መብርሂ ቀሪቡ። ሓላፊ ጨንፈር ሃብቲ ባሕሪ ዞባ ደቡብ ኣቶ ኣልኣሚን ኣሕመድ፣ ኣብቲ ዞባ ኣብ 17 ዲጋታት ውልዶ ዓሳታት ናይ ምፍራይ ንጥፈታት ከም ዝተኻየደ፣ ኣብ ዲጋታት ሰሞሞን ገርገራን ድማ ኪንኡ ዝኸይድ ፕሮጀክት ንምትግባር ዝተበጋገሰ ስራሕ ከም ዘሎ ብምሕባር፣ ኣብ ምዕዋት እቲ መደብ ተራ ምምሕዳራትን ኣካላት ሚኒስትሪ ሕርሻን ክዓዝዝ ጸዊዑ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ብጊድኡ፣ ኣብቲ ዞባ ኣብ 104 ዓድታትን ንኣሽቱን ዲጋታት ልዕሊ 136 ሚልዮን ሜትሪክ ኪዩብ ማይ ተኸዚኑ ከም ዘሎ ጠቒሱ፣ መስርሕ ምፍራይ ዓሳታት ኣብ ጥዑም ማይ ንምዕዋት ጨንፈር ሃብቲ ባሕሪ ዞባ ደቡብ ኣድማዒ ስራሕ ንኸሰላስል ምምሕዳር ዞባ ደቡብ ምትሕብባር ክገብር ዘለዎ ቅሩብነት ኣረጋጊጹ። ብካልእ ወገን፣ ማሕበር ወለንታውያን ለገስቲ ደም ጨንፈር ዞባ ደቡብ ንቕሓት መምህራን ኣብ ወለንታዊ ልግሲ ደም ንምብራኽ ኣስተምህሮ ወዲቡ። ክኢላ ሕክምና ህጻናት ዶክተር ሳምሶን ኣባይን ኣቦ ወንበር እቲ ማሕበር ኣቶ ኣብርሃም ዮሃንስን ንኣገዳስነት ወለንታዊ ልግሲ ደምን ኣገልግሎት ዝተኸዘነ ደም ኣብ ሆስፒታላትን ዝምልከት መብርሂ ሂቦም። ደም ምልጋስ ምስ ምድሓን ህይወት ብቐጥታ ዝተሓሓዝ ሰናይ ተግባር ምዃኑ ብምግላጽ ድማ፣ መምህራን ኣብነታዊ ተራ ክጻወቱ ተላብዮም። ኣብ ንኡስ ዞባ ፎሮ ምምሕዳር ከባቢ ኣይሮማለ እትርከብ ናይ መባእታ ቤት ትምህርቲ ዓርባሎ ናብ ማእከላይ ደረጃ ክብ ብምባላ፣ ኣብቲ ከባቢ ዝጸንሐ ሕጽረት ቤት ትምህርቲ ማእከላይ ደረጃ ፍታሕ ከም ዝረኸበ ርእሰ መምህር እታ ቤት ትምህርቲ መምህር ናስር መሓመድ ንኤሪና ኣብ ዝሃቦ ሓበሬታ ገሊጹ። እታ ቤት ትምህርቲ ኣብ ፈለማ 1999 ኣገልግሎት ኣብ ዝጀመረትሉ እዋን፣ ርድኢት ሕብረተሰብ ኣብ ትምህርቲ ድሩት ምንባሩ፣ ብሰንኪ እዚ ድማ ተሳታፍነት ተምሃሮ ትሑት ከም ዝነበረ ዝጠቐሰ መምህር ናስር፣ ሳላ ዝተኻየደ ጽዑቕ ጎስጓሳት ግን ተሳታፍነት እናዓበየ ይመጽእ ከም ዘሎ ሓቢሩ። ኣቐዲሙ ተምሃሮ ናይ መባእታ ትምህርቶም ምስ ዛዘሙ ኣብ ከባቢኦም ናይ ማእከላይ ደረጃ ዝቕጽሉላ ቤት ትምህርቲ ስለ ዘይነበረት፣ ብፍላይ ኣብ ደቂ ኣንስትዮ ናይ ምቁራጽ ተርእዮ ከም ዝነበረ፣ ኣብ ዓመተ ትምህርቲ 2017/18 እታ ቤት ትምህርቲ ናብ ማእከላይ ደረጃ ክብ ምባላ ነቲ ጸገም ዝፈትሕ ምዃኑ ኣብሪሆም። ኣብ ከባቢኤን ናይ ማእከላይ ደረጃ ትምህርቲ ብዘይምንባሩ ምስ ምሉእ ባህግን ድልየተንን ካብ ትምህርቲ ተሓሪመ ምጽንሐን ዝገለጻ ተምሃሮ ረኺበንኦ ንዘለዋ ዕድል ተጠቒመን ትምህርቲ ክቕጽላ ምዃነን ኣረጋጊጸን። ቤት ትምህርቲ ዓርባሎ ኣብ ዓመተ ትምህርቲ 2017/18 ብሓፈሻ ንኣስታት 240 ተምሃሮ ስሩዕ ኣገልግሎት ትህብ ኣላ። ሚኒስትሪ ጥዕና ምውሳድ ጸረ ነፍሳት መድሃኒት ብዘይ ናይ ሞያዊ ትእዛዝ ክውገድ ዝዓለመ ቅነ ምብራኽ ንቕሓት የሰላስል ኣሎ። ከም ኣካል ናይዚ ኣብ ዞባ ማእከል ኣፍልጦ ተምሃሮ ክብ ንምባል ጎስጓስ ክካየድ ቀንዩ። ንጸብጻብ ብርሃነ ዓንደ መስቀል ሓየሎም በረቐ። ኣብ ዞባ ማእከል ብምኽንያት እቲ ካብ 13 ክሳብ 19 ሕዳር ዝካየድ ዘሎ ኣህግራዊ ቅነ መድሃኒታት ጸረ ነፍሳት፣ ኣፍልጦ ተምሃሮ ኣብ መድሃኒታት ጸረ ባክተርያ ክብ ንምባል ብሞያውያን ጥዕና ዝእለ ጎስጓሳት ተኻይዱ። እቲ ምስ ጨንፈር ሚኒስትሪ ትምህርቲ ብምውህሃድ ኣብ ከተማን ገጠራዊ ክፋልን ናይቲ ዞባ ኣብ ዝተመርጸ ኣብያተ ትምህርቲ ክካየድ ዝቐነየ ጎስጓሳት፣ ብሓፈሻ ኣብ ተጠቃምነት መድሃኒታት ጸረ ነፍሳት ንዝጸንሐ ንቕሓት ክብ ብምባል፣ ሳዕቤናት ብዘይ ትእዛዝ ሞያዊ ዝውሰድ መድሃኒታት ጸረ ነፍሳት ድማ ብፍላይ ዘብርህ እዩ። ምኽትል ፕሬዚደንት ፋርማሲቲካዊ ማሕበር ኤርትራ ኣቶ ፊሊጶስ ዮሴፍ ንኤሪና ኣብ ዝሃቦ ሓበሬታ፣ ብሰንኪ ዘይቅኑዕ ኣጠቓቕማ፣ እቶም ህይወትና ኣብ ምድሓን ልዑል ተራ ዘለዎም መድሃኒታት ጸረ ነፍሳት ፈዋስነቶም እናንቆልቆለ ይመጽእ ከም ዘሎ ብምብራህ፣ ኣብቲ ዘድልዩና እዋን ንኽጠቕሙና፣ ኣብቲ ዘየድልዩና እዋን ክንጥቀመሎም ከም ዘይግባእ ኣስሚሩሉ። ቤት ትምህርቲ ካልኣይ ደረጃ ሳግም ተሰነይ ብዞባ ደረጃ ኣብ ምግራብ ኣብ ምዝጊባቶ ዘላ ጸብለልታ ውጽኢት ውሁድ ጻዕሪ ተምሃሮን መምህራንን ምዃኑ ርእሰ መምህርታ ቤት ትምህርቲ መምህር ተኪኤ መድሃኒ ሓቢሩ። ንኤሪና ኣብ ዝሃቦ ሓበሬታ መምህር ተኪኤ፣ እቲ ናይ ምግራብ ንጥፈታት ኣብ 2007 ምስ ምህናጽ ቀጽሪ ከም ዝተበጋገሰ፣ ኣብ 2011 ድማ ብወፍሪ ምግራብ 2000 ፈልስታት ከም ዝተተኽለ ብምጥቃስ፣ ካብዚ ኣስታት 1700 ጸዲቑ ኣብ ጽቡቕ ደረጃ ከም ዝርከብ ገሊጹ። በዚ ድማ እታ ቤት ትምህርቲ ኣብ 2013 ንሽልማት ከም ዝበቕዐት ሓቢሩ። መምህራንን ተምሃሮን ኣብ ዝሃብዎ ርእይቶ፣ ቀጽሪ እታ ቤት ትምህርቲ ብኣግራብ ምሽፋኑ ንመስርሕ ምምሃር ምስትምሃርን ዝድርኽ ምዃኑ ብምጥቃስ፣ ዝያዳ ንምምዕባሉ ድልዋት ምህላዎም ኣረጋጊጾም። ቀጺሉ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊምና ንዕድም። ዜና ወጻኢ። ኣብ ማእከላይ ምብራቕ ዝረአ ዘሎ ኣሉታዊ ምዕባሌታት ብሰንኪ ምትእትታው ኢራን ዝሰዓበ ምዃኑ ስዑዲ ዓረብ ሓቢራ። ሚኒስተር ጉዳያት ወጻኢ ስዑድያ ዓድል ኣል ጁበይር ብ16 ሕዳር ምስ ሮይተርስ ኣብ ዘካየዶ ቃለ መሕትት፣ ኢራን ኣብ ውሽጣዊ ጉዳያት ሃገሩ ዞባ ማእከላይ ምብራቕን ጣልቃ ብምእታው ግጭት ክትቅስቅስን ኣንጻር ሃገሩ ዝቐንዐ ስጉምታት ክትወስድ ምጽንሓ ብምጥቃስ፣ ሃገሩ ነዚ ሓደገኛ ኣካይዳ ትም ኢላ ክትሪኦ ምጽባይ የዋህነት ጥራይ ከም ዝኾነ ኣረዲኡ። ሚኒስተር ዓድል ኣል ጁበይር ወሲኹ፣ ብኢራን ዝድገፍ ዕጡቕ ሊባኖሳዊ ሓይሊ ሕዝቡላህ እውን ኣንጻር ስዑዲ ዓረብ ዝቐንዐ ተጻባኢ ስጉምታት ይወስድ ከም ዘሎ ብምኽሳስ፣ ሃገሩ ነቲ ስጉምታት ንምቑጻይ ኣብ ዘኽእል ዛዕባ ምስ ዞባውያን መሻርኽቲ ኣብ ምዝርራብ ከም እትርከብ ሓቢሩ። መንግስቲ ስዑዲ ዓረብ ኣብ ዝሓለፈ ሰሙን ኣብ ዘውጽኦ መግለጺ፣ ንንጥፈታት ሕዝቡላህ ብምጥቃስ፣ ሊባኖስ ኣብ ልዕሊ ሃገሩ ኲናት ኣዊጃ ከም ዘላ ምኽሳሱ ይዝከር። ቀዳማይ ሚኒስተር ሊባኖስ ሳዕድ ኣልሓሪሪ ብ4 ሕዳር ኣብ ስዑዲ ዓረብ ኮይኑ፣ ካብ ስልጣኑ ብወለንትኡ ከም ዝተኣልየ ድሕሪ ምግላጹ፣ ኣብ መንጎ ስዑድያን ሊባኖስን ምትፍናን ተፈጢሩ ከም ዘሎ ይፍለጥ። ብውድብ ሕቡራት ሃገራት ኣብ ዝተወደበ ንክልተ ሰሙን ዝቐጸለ ኣህጉራዊ ዋዕላ ክሊማዊ ለውጢ፣ 20 ሃገራት ነቲ ተጠቃምነት ከሰል ከም ምንጪ ጸዓት ክሳብ 2030 ከብቅዕ ዝቐረበ ጻውዒት ከም ዝተጸንበረኦ ተገሊጹ። ነቲ ስምምዕ ዝኸተማ ሃገራት ኣንጎላ፣ ኦስትርያ፣ ቤልጁም፣ ብሪጣንያ፣ ካናዳ፣ ኮስታሪካ፣ ዴንማርክ፣ ኤል ሳልቫዶር፣ ፊጂ፣ ፊንላንድ፣ ፈረንሳ፣ ኢጣልያ፣ ላክዘምበርግ፣ ደሴታት ማርሻል፣ ሜክሲኮ፣ ሆላንድ፣ ኒውዚላንድ፣ ፖርቹጋልን ስዊዘርላንድን ክኾና እንከለዋ፣ ክፍላተ ሃገር ዋሽንግተንን ኦሪገንን ናይ ሕቡራት መንግስታት ኣሜሪካ እውን ከም ዝተጸንበረኦ ተሓቢሩ። ተጠቃምነት ከሰል ጠንቂ ልዕሊ 40 ሚእታዊት ትፋእ ካርቦን ዳይኦክሳይድ ምዃኑ ዝሓበሩ ክኢላታት፣ እቲ ዝተወስደ ተበግሶ ኣብ ምቁጽጻር ሙቐት ዓለም ልዑል ኣገዳስነት ከም ዝህልዎ ኣነጺሮም። ኣብ 2018 ኣብ ዝካየድ ተመሳሳሊ ዋዕላ ክሊማዊ ለውጢ፣ ቁጽሪ ኣባል ሃገራት ናይቲ ንተጠቃምነት ከሰል ከም ምንጪ ጸዓት ደው ንምባል ዝተመስረተ ጉጅለ ናብ 50 ሃገራት ክብ ክብል ትጽቢት ይግበር። እንተኾነ ግን ኣሜሪካ፣ ሩስያ፣ ቻይናን ጀርመንን ዝርከበአን ዝዓበያ ኣህለኽቲ ከሰል ዝኾና ሃገራት ስለ ዘይተጸንበረኦ፣ ኣብ ምንካይ ሙቐት ዓለም ዝህልዎ ለውጢ ትሑት ምዃኑ እዩ ዝግለጽ። ኣብ ሰሜናዊ ማሊ ብሰንኪ ግጭታት ካብ 2012 ስርሑ ኣቋሪጹ ዝጸንሐ ኣብያተ ትምህርቲ ኩነታት ጸጥታ ብምምሕያሹ ኣገልግሎት ክህብ ከም ዝጀመረ ተገሊጹ። ንዝሓለፈ 5 ዓመታት ኣብ ሰሜናውን ማእከላይን ማሊ ዝርከባ ልዕሊ 500 ኣብያተ ትምህርቲ ናብ መዓስከር ናይቶም ዕጡቓት ምልሻታት ተቐይረን ምጽንሐን ልዕሊ 150,000 ቆልዑ ዕድል ትምህርቲ ተነፊግዎም ምጽንሑ ጸብጻባት ይሕብሩ። ኣብ 2015 ኣብ መንጎ መንግስቲ ማልን እቶም ምልሻታትን ስምምዕ ሰላም ድሕሪ ምኽታሙ ብዝተወስደ ተበግሶ፣ ኣብ ኣብያተ ትምህርቲ ዓስኪሮም ዝነበሩ ክወጹ ኣብ ስምምዕ ብምብጽሑ፣ እቲ ኣብያተ ትምህርቲ ዳግም ኣገልግሎት ክህብ ከም ዝኸኣለ እዩ ዝግለጽ። ብኣሜሪካ ደገፍ ዝግበረሉ ዕጡቕ ሓይሊ ሶርያውያን ኩርዳውያን ዘካይዶ ዘሎ ወተሃደራዊ ምንቅስቓስ ኣብ ሰሜናዊ ሸነኽ ሶርያ ዘለዎ ስግኣት ንምስፍሕፋሕ እምበር ንሽበራዊ ጉጅለ ዳዕሽ ንምቅላስ ከም ዘይኮነ ሚኒስተር ጉዳያት ወጻኢ ቱርኪ ብ16 ሕዳር ከሲሱ። ሚኒስተር መብሎት ኮቫሱንግሉ ንባይቶ ሃገሩ ኣብ ዘስምዖ መደረ፣ ምልሻታት ሶርያውያን ኩርዳውያን ኣብ ዝሓለፈ ወርሒ ንከተማ ራቃ ንምቁጽጻር ኣንጻር ዳዕሽ ኣብ ዘካየድዎ ኲናት፣ ኣባላት እቲ ሽበራዊ ሓይሊ ካብታ ከተማ ክወጹ ምፍቃዶም በቲ ሓደ፣ ኪንዮ ከተማ ራቃን ሰሜናዊ ሶርያን ዘካይድዎ ወተሃደራዊ ወፍሪ ብዘይምህላዉ ድማ በቲ ካልእ፣ ዕላምኦም ምስፍሕፋሕ ጽልዎኦም ምዃኑ ኣረዲኡ። ኣሜሪካ ኣብቲ ጉዳይ መርገጺኣ ከተነጽር ዝጸውዐ ሚኒስተር ቱርኪ፣ ቀንዲ ተደናጋጺ ናይቲ ብመንግስቲ ቱርኪ ከም ሽበራዊ ዝፍለጥ ሰልፊ ሰራሕተኛታት ኩርዲስታን ማለት PKK ምዃኑ ዝገለጾ ዕጡቕ ሓይሊ ሶርያውያን ኩርዳውያን ምስ ቱርኪ ኣብ ዘዳውብ ከባቢታት ጽኑዕ ዕርዲ ክህልዎን ግዝኣቱ ከስፋሕፍሕን ሃገሩ ከም ዘይትፈቅድ ደጊሙ ኣነጺሩ። ኣሜሪካ ብስም ቃልሲ ኣንጻር ዳዕሽ ንዕጡቓት ሓይልታት ሶርያውያን ኩርዳውያን ትገብሮ ዘላ ናይ ዕጥቅን ስንቅን ደገፍ ንዝምድና ቱርክን ኣሜሪካን ብኣሉታ ጸልይዎ ከም ዘሎ ዝሓበረ እቲ ቱርካዊ ሚኒስተር፣ ኣሜሪካ ኣብቲ ጉዳይ መርገጺኣ ከተነጽር ትገብሮ ዘላ ደገፍ ድማ ከተቋርጽ ጸዊዑ። ብ15 ሕዳር ኣብ ሰሜናዊ ሸነኽ ናይጄርያ ብዝተኻየደ ርእሰ ቅትለታዊ መጥቃዕቲ ብውሕዱ 12 ሰላማውያን ሰባት ተቐቲሎም። በቲ ኣብ ከተማ ማይዱጉሪ ዝተኻየደ መጥቃዕቲ ህሱያት ዝርከብዎም ልዕሊ 20 ቆሲሎም ብምህላዎም ቁጽሪ ምዉታት ክውስኽ ከም ዝኽእል ሰብ መዚ ናይጄርያ ኣሚቶም ኣለዉ። ኣብቲ ከባቢ ተደጋጋሚ መጥቃዕትታት ከካይድ ዝጸንሐ ግብረ ሽበራዊ ጉጅለ ቦኮ ሓራም ቀዳማይ ጥርጡር ኮይኑ ኣሎ። ብካልእ ወገን ኣብ ተመሳሳሊ ዕለት ኣብ ኣፍጋናዊት ከተማ ካቡል ብዝተኻየደ መጥቃዕቲ ቦምብ ሸውዓተ ሰባት ከም እተቐትሉን ሓያሎ ከም ዝቖሰሉን ሚኒስትሪ ውሽጣዊ ጉዳያት እታ ሃገር ሓቢሩ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ዳዕሽ ወይ እውን ጣሊባን ክኸውን ከም ዝኽእል ግምት ኣሎ። እቶም ግብረ ሽበራውያን ዕጡቓት ኣብ ኣፍጋኒስታን ብዘካይድዎ ተደጋጋሚ መጥቃዕትታት ሰብኣውን ጸጥታውን ክሳራ ክወርድ ምጽንሑ ይፍለጥ። ቻይናን ፊሊፒንስን ዝምድነአን ንምምዕባል ዝሕግዙ ሓያሎ ኣገደስቲ ስምምዓት ከቲመን። እቲ ስምምዓት ፕረዚደንት ፊሊፒንስ ሮድሪጎ ዱተርተን ቀዳማይ ሚኒስተር ቻይና ሊ ኬክያንግን ብ15 ሕዳር ኣብ ከተማ ማኒልያ ኣብ ዘካየድዎ ርክብ እዩ ተበጺሑ። ኣብቲ ርክብ ምህናጽ ትሕተ ቅርጺ፣ ቃልሲ ኣንጻር ግብረ ሽበራን ምግታእ ክሊማዊ ለውጥን ዝርከብዎም 14 ስምምዓት ከም ዝተኸተሙ ተፈሊጡ ኣሎ። እቲ ስምምዓት መርኣያ ናይቲ እናማዕበለ ዝመጽእ ዘሎ ዝምድና ክልቲአን ሃገራት ምዃኑ ፕረዚደንት ዱተርተ ኣብ ዝሃቦ ጋዜጣዊ መግለጺ ኣረዲኡ። ቀዳማይ ሚኒስተር ኬክያን ብወገኑ፣ ሃገሩ ንፊሊፒንስ እትገብሮ ኩሉ መዳያዊ ምትሕግጋዝ ብዝሓየለ መልክዑ ከም እትቕጽሎ ኣፍሊጡ። ምስ ኣሜሪካ ዝጸንሓ ዝምድና እናላሕለሐ ዝመጽእ ዘሎ ፊሊፒንስ፣ ዝምድናኣ ምስ ቻይናን ሩስያን ንምድንፋዕ ትሰርሕ ከም ዘላ ጸብጻባት የመልክቱ። ኩባንያ መፍረ ነፈርቲ ኤርባስ ክብረ ወሰን ዝሓዘ ስምምዕ መሸጣ ነፈርቲ ኸቲሙ። እቲ ኩባንያ ኣብ ኣሜሪካ ንዝመደበሩ ኢንዲጎ ፓርትነርስ ንዝተሰምየ ኩባንያ መጓዓዝያ A320 ዝዓይነተን ብጠቕላላ 430 ነፈርቲ ክሸጠሉ ብ15 ሕዳር ተሰማሚዑ ኣሎ። ተግባር እቲ 50 ቢልዮን ዶላር ዝበጽሕ ስምምዕ ዝመጽእ ቀረባ ሳምንታት ክውን ክኸውን ትጽቢት ይግበር። ብመሰረት ጸብጻባት 67 ዓመት ዝዕድሚኡ ኩባንያ ኤርባስ ኣቐዲሙ 15,000 ናይ መጓዓዝያ ነፈርቲ ከም ዝሸጠን ብጠቕላላ 1.7 ትሪልዮን ዶላር ኣታዊ ከም ዝረኸበን ተፈሊጡ ኣሎ። ብ15 ሕዳር ኣብ ምብራቓዊ ሸነኽ ደቡብ ኮርያ ዝተኸስተ ሓደጋ ምንቅጥቃጥ ምድሪ ሰብኣውን ንዋታውን ክሳራ ኣውሪዱ። በቲ 5.4 ሬክተር ዝተዓቀነ ሓደጋ ብውሕዱ 60 ሰባት ከም ዝቖሰሉን ኣብ ልዕሊ ንብረት ከቢድ ዕንወት ከም ዝወረደን ሰበ ስልጣን እታ ሃገር ኣፍሊጦም። በቲ ምንቅጥቃጥ ብርክት ዝበለ ኣባይቲ ከም ዝዓነወ ዝሓበሩ ሰብ መዚ ስርሒት ምድሓን ህይወት ደቡብ ኮርያ ኣሽሓት ነበርቲ ከም ዝተመዛበሉ ገሊጾም። ክኢላታት ስነ ምድሪ እታ ሃገር ድሕሪ ምንቅጥቃጣት ክኽሰቱ ከም ዝኽእሉ ብምእማት ነበርቲ ህይወቶም ንምድሓን ናብ ውሑስ ዝበሃል ከባቢ ክጉዕዙ ኣተሓሳሲቦም ኣለዉ። ናይ መወዳእታ ዜና። ፖላንዳውያን ክኢላታት ጥዕና ብዓይነቱ ፍሉይ ምዃኑ ዝተገልጸ ዕዉት መጥባሕቲ ምስግጋር ክፋል ክሳድ ወዲ ሰብ ኣካይዶም። በቲ ዕዉት መስርሕ ካብ 2008 ብሰንኪ ሕማም መንሽሮ ላንቃ ከተንፍስ ክበቅዕ ይኹን ክዛረብ ዓቕሚ ዘይነበሮ ወዲ 63 ዓመት ሽማግለ ጥዕንኡ ከም ዝተመሓየሸ ተገሊጹ። እቲ ግዳይ ናይ መስመራት ምስትንፋስን መግብን ምስ ጽቅታቱን ካልእ ህዋሳትን ምስግጋር ከም ዝተገብረሉ እቶም ክኢላታት ሓቢሮም። እቲ ዝተሓላለኸን ከቢድ ጥንቃቐ ዝሓተተን ምንባሩ ዝተገልጸ መስርሕ 11 ሰዓታት ከም ዝወሰደ ተቓሊሑ። እዚ ዕዉት ምስግጋር ናውቲ ክሳድ ክኢላታት ጥዕና ኣብ ምስግጋር ኣካላት ወዲ ሰብ በጺሖምዎ ንዘለዉ ዓቕሚ ዘነጽር ምዃኑ ተገሊጹ። ናብ ዕለታዊ ዜና ስፖርት ከሰጋግረኩም። ሰላም ክቡራት ተዓዘብትና፣ ከመይ ጸኒሕኩም? ንሎሚ ዕለት ዝተዳለወ ዜና ስፖርት እንሆ። ሃገራዊት ጋንታ ኤርትራ እትሳተፎ ዘላ ዙር ሩዋንዳ 2017 ትማሊ ሓሙስ ብናይ ራብዓይ መድረኽ ውድድር ቀጺሉ። ኤርትራዊ ተቐዳማይ ክለብ ዳይመንሽን ዳታ መትከል እዮብ ከኣ ተዓዊቱ። ተቐዳደምቲ ካብ ሙዛዘ ተበጊሱ ኣብ ኒያማታ ዝተዛዘመ ናይ 121 ኪሎ ሜትር ውድድር እዮም ኣካይዶም። ናይ ትማሊ መድረኽ ክልተ ዓበይቲ ዓቐበታት ዘጠቓለለት ብምንባራ ንተቐዳደምቲ ፈቲና እያ። ኣብ ሰዓት ከኣ 41.99 ኪሎ ሜትር እናተጓዓዙ እዮም ናብ ፍጻመ በጺሖም። ኣብ መወዳእታ ከኣ ኤርትራዊ ተቐዳማይ ክለብ ዳይመንሽን ዳታ መትከል እዮብ ንውድድሩ ብ2 ሰዓትን 52 ደቂቕን 54 ካልኢትን ቀዳማይ ኮይኑ ክዕወተሉ እንከሎ፣ ወዲ ክለቡ ሩዋንዳዊ ዮሴፍ ኣሩያ ከኣ ካብኡ ግዜ ከይከስር ካልኣይ ኮይኑ ናይ መዛዘሚ ሕንጻጽ ረጊጹ። ሩዋንዳዊ ጂን ቦስኮ ከኣ ካብ መትከል 29 ካልኢት ድሒሩ ሳልሳይ ኮይኑ ንውድድሩ ዛዚሙ። ኣባላት ሃገራዊት ጋንታ ኤርትራ ናትናኤል መብራህቶም፣ ኣሮን ደብረጽዮን ካብ መትከል ብ2 ደቂቕን 33 ካልኢትን ድሒሮም መበል ሻምናይ ከምኡ ድማ 10ይ ደረጃታት ብምሓዝ ንውድድሮም ምስ ቀዳሞት ኮይኖም ዛዚሞም። ኣማኑኤል ጸጋይ፣ ተስፎም ዑቕባማርያም ከምኡ ከኣ ሳይሞን ሙሴ ካብ መትከል ብተመሳሳሊ 2 ደቂቕን 33 ካልኢትን ብምድሓር መበል 19፣ 30 ከምኡ ከኣ 36 ደረጃታት ብምሓዝ ንውድድሮም ፈጺሞም። ተቐዳዳማይ ክለብ ዳይመንሽን ዳታ ዮሴፍ ኣሮርያ ንዙር ሩዋንዳ 2017 ብ13 ሰዓትን 7 ደቂቕን 41 ካልኢትን ብምምራሕ ንብጫ ማልያ ካብ ስዊዘርላንዳዊ ሳይሞን ፔላውድ ክቕበላ እንከሎ፣ መትከል እዮብ ካብ ዮሴፍ ብ38 ካልኢት ድሒሩ ካልኣይ ኮይኑ ይስዕቦ። ኬንያዊ ተቐዳማይ ክለብ ባይክኤድ ሱሌማኒ ካንጋንጊ ከኣ ካብ መራሒ 1 ደቂቕን 16 ካልኢትን ድሒሩ ሳልሳይ ተርታ ብምሓዝ ይስዕቦ። ተቐዳደምቲ ሃገራዊት ጋንታ ኤርትራ ሒዞምዎ ዘለዉ ደረጃታት ከኣ ተስፎም ዑቕባማርያም ካብ መራሒ 3 ደቂቕን 2 ካልኢትን ድሒሩ መበል ሻምናይ፣ ኣሮን ደብረጽዮን ብ11 ደቂቕን 52 ድሒሩ መበል 20፣ ናትናኤል መብራህቶም፣ ሳይሞን ሙሴን ከኣ ብ11 ደቂቕን 56 ካልኢት መበል 21ን 22ን ደረጃታት እንክሕዙ፣ ኣማኑኤል ጸጋይ ብ12 ደቂቕን 2 ካልኢትን ድሒሩ መበል 24፣ 24 ተርታ ተሰሪዑ ኣሎ። ደቡብ ኣፍሪቃዊ ኤድዋርዶ ግሪን ንውድድር ኣንበሳ ዓቐብ ብ31 ነጥቢ ዝመርሕ ዘሎ ክኸውን እንከሎ፣ ጂን ቦስኮ ከኣ ብ30 ነጥቢ ካልኣይ፣ ኣባል ሃገራዊት ጋንታ ኤርትራ ናትናኤል መብራህቶም ብ20 ነጥቢ ሳልሳይ ኮይኑ ይኽተሎም። ሳይሞን ሙሴ ብ13 ነጥቢ ሓምሻይ፣ ተቐዳዳማይ ክለብ ዳይመንሽን ዳታ መትከል ኢዮብ ከኣ ብ7 ነጥቢ ኣብ ታሽዓይ ተርታ ተሰሪዑ ኣሎ። ክለብ ዳይመንሽን ዳታ ንዙር ሩዋንዳ 2017 ብጋንታ ብ39 ሰዓትን 29 ካልኢትን 14 ካልኢትን እትመርሖ ዘላ ክትከውን እንከላ፣ ሃገራዊት ጋንታ ሩዋንዳ ብ1 ደቂቕን 9 ካልኢትን፣ ክለብ ባይክ ኤድ ከኣ ብ6 ደቂቕን 35 ካልኢትን ናይ ካልኣይን ሳልሳይን ደረጃታት ብምሓዝ ይኽተላ ኣለዋ። ሃገራዊት ጋንታ ኤርትራ ካብ መራሒት ናይዚ ውድድር ዘላ ክለብ ዳይመንሽን ዳታ 20 ደቂቕን 39 ካልኢትን ድሒራ መበል ራብዓይ ተርታ ሒዛ ናብ ናይ ሎሚ ውድድር ክትኣቱ እያ። ዙር ሩዋንዳ 2017 ሎሚ ዓርቢ ብናይ ሓምሻይ መድረኽ ውድድር ክቕጽል እዩ። ተቐዳደምቲ ካብ ኒያማታ ተበጊሱ ኣብ ሩዋማጋና ብዝዛዘም ናይ 93.1 ኪሎ ሜትር ዝርሕቐት ውድድር ክካየድ እዮም። ፈደሬሽን ቅድድም ብሽክለታ ዞባ ደቡብ ዝዋርተ ዋንጫ ንምዕታር ዝወደቦን ንሰለስተ ሰናብት ዝቕጽልን ውድድር ዝሓለፈ ሰንበት ኣብ ከተማ ዓዲ ቀይሕ ፈሊሙ። ኣብዚ ሸውዓተ ንኡሳን ዞባታት ማለት ሰንዓፈ፣ ዓዲ ዃላ፣ ዓዲ ቀይሕ፣ እምኒ ሓይሊ፣ ደቀምሓረ፣ ድባርዋ፣ መንደፈራ ዝተሳትፋሉ ውድድር እዚ ዝስዕብ ውፅኢት ተመዝጊቡ ኣሎ። ካብ ካልኣይ ዲቪዥን ቀዳማይ ተስፋ ህይወት ወልደ ሚካኤል ካብ ደቀምሓረ፣ ካልኣይ ግርማይ መንደፈራ፣ ሳልሳይ ተመስገን የማነ ካብ ደቀምሓረ፣ ራብዓይ ሰሚር ብርሃነ ካብ ድባርዋ፣ ሓምሻይ ዩኤል ኣስመሮም ካብ እምኒ ሓይሊ፣ ሻድሻይ ሮቤል ሃብተ ማርያም ካብ እምኒ ሓይሊ ኮይኖም ክዕወት እንከለዉ፣ ብጋንታ ንኡሳን ዞባታት ደቀምሓረ 11፣ መንደፈራ 6፣ ድባርዋ 3፣ እምኒ ሓይሊ 2 ነጥቢ ኣዋሂለን ኣለዋ። ኣብ ቀዳማይ ዲቪዥን ዝተመዝገበ ውፅኢት ቀዳማይ ኤርምያስ ፍስሃ ካብ መንደፈራ፣ ካልኣይ ኣስመሮም ገብረ ሚካኤል ካብ መንደፈራ፣ ሳልሳይ ንጉሰ ብርሃነ ገብረ ሚካኤል ካብ ሰንዓፈ፣ ራብዓይ ዮሃንስ መንግስተኣብ ካብ መንደፈራ፣ ሓምሻይ ዮናስ ወልዱ ካብ መንደፈራ፣ ሻድሻይ ሳሙኤል ሙሉ ብርሃን ካብ ሰንዓፈ ብምዃን ተዓዊቶም። ብጋንታ ኸኣ ንኡሳን ዞባታት መንደፈራ 17፣ ሰንዓፈ 5 ብምውላል ይመርሓ ኣለዋ። ኣብ ናይ ደቂ ኣንስትዮ ሳልሳይ ዲቪዥን ዝተመዝገበ ውፅኢት ቀዳሚት ሞናሊዛ ኣርኣያ ብ7 ዓዲ ዃላ፣ ካልኣይቲ ሱዛና ፍስሃ ብ5 ዓዲ ዃላ፣ ሳልሰይቲ ደሊና ግርማይ ብ4 ነጥቢ ዓዲ ዃላ፣ ራብዐይቲ ርግኣ ደብረጽዮን ብ3 ነጥቢ ሰንዓፈ፣ ሓምሸይቲ ሩት ፍትዊ ብ2 ነጥቢ መንደፈራ፣ ሻድሸይቲ ሃና ምሕረተኣብ ብ1 ነጥቢ ካብ መንደፈራ ብምዃን ክዕወታ እንከለዋ፣ ብጋንታ ኸኣ ንኡሳን ዞባታት ዓዲ ዃላ 16፣ ሰንዓፈን መንደፈራን ከኣ ሰሰለስተ ነጥቢ ኣዋሂለን ኣለዋ። ምምሕዳር ዞባ ማእከል ብምውሃድ ጨንፈር ኮሚሽን ስፖርት ዞባ ማእከል 16 ምምሕዳራት ዞባታትን መሻርክትን ዓመታዊ ዝካየድ ውድድር መደብ ስፖርት ህጻናት ማለት ግራስሩት ጽባሕ ቀዳም ክዛዘም እዩ። ህጻናትና መሰረት ብሩህ መጻኢና ኣብ ትሕቲ ዝብል ቴማ ካብ 25 ሓምለ 2017 ጀሚሩ ክካየድ ዝጸንሐ ውድድራት ክረምታዊ ስፖርት ህጻናት ኩዕሶ እግሪ፣ ኣትሌቲክስን ማውንቴን ባይክ ቅድድም ብሽክለታን መዛዘምን ከምኡውን ኣስታት 5,000 ህጻናት ዝሳተፍዎ 10ይ ፌስቲቫል ህጻናት ጽባሕ ቀዳም 18 ሕዳር ኣብ ስታዲየም ኣስመራ ኣብ ሰዓታት ቅድሚ ቀትሪ ክካየድ እዩ። ኣብቲ ናይ ጽባሕ ቀዳም መደብ ካብ ሰዓት 7:30 ዝጅምር ውድድራት ኩዕሶ እግሪ 16-17 ደቂ ተባዕትዮ ገጀረትን ጎዳይፍን ንዋንጫ ክጻወታ ከለዋ፣ ቀጺሉ ሰዓት 9 ድማ ደቂ ኣንስትዮ 16-17 ሰንበል ምስ ጎዳይፍ ክጻወታ እየን። ኣትሌቲክስ ናይ ሓጺር ርሕቀት ጉያ ክስርዓለን እንከሎ፣ ድሕሪኡ ዝቕጽል ናይ 10ይ ፌስቲቫል ድማ ተሰሪዑ ዝርከብ መደብ ሰልፊ ህጻናት ግራስሩት፣ ባህላዊ ምርኢትን ሙዚቃዊ ድራማን ኣጠቓሊሉ ይርከብ። ኣብ ዝመጽእ ጥሪ ዝኽፈት መስርሕ ምስጋር ተጻወትቲ ክለባት ዓዲ እንግሊዝ ብኣግኡ ንመን ከም ዝዕድጋ ይገልጻ ኣለዋ። ክቡራት ተዓዘብትና፣ ሎሚ ዕለት ዝበልና ዜና ስፖርት ኣብ ተዛዚሙ ኣሎ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ምስ ተረፉ መደባት ኤሪ ቲቪ ብሩኽ መዓልቲ።